ሰላም ከመይ ቀኒኹም ዝኸበርኩም ተኸታተልቲ መደብ ናይዛ ቻነል ንሎም ዓንዲ እምበኣር ሓሙሽተ ምልክታት ጓል ከም ዝፈተወትካ ወይ ከዓ ከም ዘፍቀረትካ ክትፈልጠሉ ትኽእል ወይ ኣብ ዘፍቀረትካ ግዜ እትገብሮ እተርእዮ ዓይነት ምልክታት ብሓንሳብ ኮይንና ክንሪኦ ኢና ክሳብ ፍጻመ እዛ መደብ ምሳይ ኮንኩም ክትከታተሉኒ ብክብሪ እንዳዓደምኩ ሰናይ ምክትታል ቅድሚ ናብዛ ቪድዮ ምእታወይ ከም ዝትሪእዎ ዘለኹም ኣብዛ ቻነል ዳርጋ 90% ሳብስክራይብ ከይገበርኩም ትሪኢ ዘለኹም ቪድዮ 10% ድማ ሳብስክራይብ ጌርኩም ዘለኹም በዚ ኣጋጣሚ ነዞም 10% ሳብስክራይብ ዝገበርኩም ኣዘየ ዘመስግነኩም ነቶም 90% ድማ ነዚ ዝሰርሑ ዘለኹ ስራሓት ብዝበለፀ ክድግፍኑ ትኽእልሉ መገዲ ኣብዛ ቻነል ሳብስክራይብ ምግባር ነዚ ቪድዮታት ሼር ምግባርን ላይክ ምግዳፍን እሞ ደገፍኩም ኣይፈለየኒ ቀዳማይ she seeks out to you ዝክብለና ከሎ ጋል እንድሕር ፈትያትካ ወይ ከዓ እንድሕር ደስ ኢልካ ኩሉ ግዜ ንክትረክበካ እሳይ ቀዳምነት ትፅሕፈልካ ወይ ትድውለልካ ማለት እዩ ኣብ ዝኾነ ነገር ምሳእ ክትዕልል ከለካ ድማ ቀዳምነት ትጅምሮ ዕላል ጀማሪት ትኸውን ማለት እዩ ኩሉ ግዜ ዕላል ባዕላ ትጅምሮ ማለት እዩ ስኻ ይኮንካ ምክንያቱ መብዛሕትኡ ግዜ ንጓል ከተርግፃ ወይ ከዓ ክትእምና ትኾንካ ትወዲ ጥዑም ዕላል ክዕልል ኣለዎ ትወዲ የዕላል እዩ ማለት እዩ እንድሕር ፈትያ ግን ጓል ሳተዕልለካ ማለት እዩ she finds a reason to be near you ዝክብለና ከለካ ዝኾነ ኣማኻንያ ኣብ ጥቃኻ ክትከውን ትደሊ በቃ ዝኾነ ምክንያት ረኺባ ክትረክበካ ትደሊ ወይ ከዓ ዝኾነ ኣማኻንያስ ኩሉ ግዜ ክትሪኤካ ናብ ጥቃኻን ክትከውን ትፍትን ማለት እዩ she joins things you are a part of ኣብ ዝኾነ ትገብሮ ነጥፈታት ስኻ ድማ ምሳኻ ክትሳተፍ ትደሊ ወይ ከዓ ከምቲ ስኻ ትገብሮ ነገራት ሲ ንዓኻ ኢሚቴት ክትገብረካ ወይ ከዓ ስኻ ትገብሮ ነገራት ክደጋግም ትፍትን ማለት እዩ እንድሕር ናይ ሳዕስዒት ኮርስ ትወስድ ተኾንካ ናብኡ ተገዳስነት ተጥሪ ወይ እንድሕር ኩዕሾ ትርኢ ተኾንካ ናብኡ ምሳኻ ተገዳስነት ተጥሪ ማለት እዩ if it's always you initiating that's a bad sign እንድሕር ኣብ ዝኾነ ምስታ ጓል ክትቀርብ ከለካ እስኻ ኩሉ ግዜ ዝኾነ ነገር ትጅምር ተኾንካ ንክትራኸብ ስኻ ትሓታ ተኾንካ ዕላል ስኻ ትጅምር ተኾንካ እዚ ሓደ ካብቲ ባድ ሳይን እዩ ማለት እዩ ካልኣይ she invests in conversation እዚ ክበሃል ከሎ ከዓ እንድሕር ፈትያትካ ታጓል ንዕላላትካ ፅኒ ኢላ ትሰምዖ ማለት እዩ ልክዕ ተመሲጣ በቃ ቃላት ንኸይሓልፋሃ ኢላ ትሰምዐካ ማለት እዩ asks questions back not just answers ዝኾነ ነገር ድማ እንዳዕለልከያ ከለካ ተሃንጥያ ክትፈልጥ ስለትደሊ ሕቶታት ተሓተካ ዝኾነ ነገር ዘይነፀረላ ወይ ከዓ ክትፈልጦ ትደሊ ማለት እዩ she remembers small details about you ዝኾነ ዘዕለልከያ ነገራት ድማ ደቅቕቲ ወላ ኣይትርስዕን እያ ኩሉ ግዜ ኣብ ሓንጎላ ኣሎ ሽዑ ምስኪ ዝኾነ ነገር ክትዕላ ንኣብነት በርዝደይካ ዲኻ መዓስ ምዃኑ ነጊርካ ወይ ካልእ ንዓኻ ገዳስ ዝኾነ ዕለት ድዩ ወይ ኣገዳስ ዝኾነ ሚሞር እንድሕር ነጊርካ ኩሉ ግዜ ብእሙራ ሴፍ ትገብሮ ሞ ተዘኻኽረካ ዝኾነ ኣጋጣሚ እንድሕር መፅዩ ማለት እዩ conversations don't feel one sided እንድሕር ፈትያትካ ድማ ከምቲ መብዛሕትኡ ንሓንቲ ጓል ከተርግፀልካ ሓደ ወዲ ክትዕልል ደይኮንካስ ከምዚ ዋን ሳይድድ ኣይኮነ እቲ ኮንቨርሴሽን እስኻ ትዕልል እሳ ከዓ ትዕልል መብዛሕትኡ ግዜ ከማን እሳ ተፈትያትካ ኖርማል ዕላል ከፊታ ትዕልል ማለት እዩ dry replies equals low interest no matter what she says እንድሕርሳ ሓፂር ትምልሰልካ ተኮይና ወይ ደረቕ ትምልሰልካ ተኮይና እታ ጓልቲ ጠቕላላ ኢንትረስት የብላና ኣብ ጥቓኻ ጠቕላላ ኢንትረስት የብላና ኣብ ልዕሊኻ ዋላ ዝኾነ ነገር ፅቡቅ ተተዛረበት ማለት እዩ ሳልሳይ body language gives it away እቲ ናታ ምንቅስቃሳ ወይ ከዓ ካብ ምንቅስቃሳታ ክትሓብኦ ዘይትኽእል ነገር ኣሎ ናቹራሊ እቲ ናታ በቲ ናይ ባክግራውንድ ተሓሳስባ ወይ ከዓ ሳብኮንሽስ ማይንድ ናታ ክትቋፃፀሮ ስለዘይትኽእል ካብ ቦዲ ላንጉጅ ወይ ከዓ ካብ ምንቅስቃሳት ኣካላት ወይ ፌሻል ኤክስፕሬሽን ገፃ ትገብሮ ምልክታት ከም ዝፈተወትካስ ናቹራል ስለ ዘርእየካ ማለት እዩ ስማይልስ a lot around you genuine not forced እንድሕር ምሳኻ ክትከውን ከላ ድማ ብደቂቕ ነገራት ትስሕቕ ማለት እዩ ዝኾነ ዕላል ክትዕልላ ከለካ ትስሓቕ ድማ ከምዚ ፌክ ደይኮነስ በቃ ካብ ብልባ ዝነቐለ ሰሓቕ መፀላ ማለት እዩ faces you with her body not just her head ምሳኻ ክትዕልል ከላ ድማ ሙሉእ ኣካላታ ዳይሬክሽን ናባኻ ገፁ ኸውን ገፃ ጥራይ ኣይኮነት ናባኻ ትጥምት ወይ ከዓ ርእሳ ጥራይ ኣይኮነት ናባኻ ትጠውይ ሙሉእ ኣካላታ ናባኻ ገፁ ይርኢ ዳይሬክሽን ማለት እዩ finds excuses for light touch arm shoulder etc ሰርማ ዝኾነ ኣማኻንያ መንኮብካ ክትሕዘካ ወይ ኢድካ ክትሕዘካ ገለ ትፈታትን ማለት እዩ ምክንያቱ እዚ እቲ ናታ ቦዲ ላንጉጅ ወይ ከዓ መግለፂ ፍቅሪ ስለ ዝኾነ ማለት እዩ ንዓኻ ኣካላትካ ክትሕዘካ if she keeps physical distance respect that it usually means something እንድሕር ሳ ፊዚካል ዲስታንስ ትገብራ እንድሕር ከይተንከፈትካ ገለ እንድሕር ርሕቀታት ትሕሉላ ድማ ሪስፔክት ክትገብሩለካ ምክንያቱ ካልእ ዝኾነ ትርጉም ክህልዎ ስለ ዝኽእል ማለት እዩ ራብዓይ messaging behaviors message ኣፀሓሕፋ ባህርያት replies relatively fast not necessarily instantly message ኣብ ትፅሕፈላ ድማ
مسج بزرعته قلطيفة تملس بقى جن نجد نيكون نشع جن قلطيفة تملس مالت sends more than just one replies كتصحف لك خلا دما ويكا تملس لك خلا حنت قال لي كنت تدربي لك مولو سنتنس ندا قبرت تملس لك مالك sometimes she texts you first هذا جزء دما إسا قديما تكست قبل لك قد مستخدم تصحفك إسا بعد حاجة تحدث ويكا تكست قبل لك if she disappears for days regularly she's not that interested እንድሕር ቀጻሊ ንመዓልቲ ትጠፍእ ኮይና ቀጻሊ ነትዘለዎ መዋስቕ ኢላ ሓደ ግዜ ሰሙን ሓደ ግዜ 4 መዓልቲ ሓደ ግዜ 2 ሰሙን እንድሕር ትጠፍእካ ኮይና ናይ ብሓቂ ማር ኢንትረስትስ የብላን ማለት እዩ ሓምሻይን ናይ መወዳእታን she makes it easy this is the bigger one people ignore እዚ ክበሃል ከሎ ከዓ ንዓዓ ንኽትረኽባሲ ብጣዕሚ ቀሊል ትገብረልካ ማለት እዩ ብዙሓት ሰባት ድማ እዚ ኣየስተውዕልዎን እዮም she agrees to meet you without drama ንረኸብ ተልከያ ዝኾነ ነገር ከ ማኽኔት ብቐጻሊ ትረኽበካ doesn't constantly cancel ዝኾነ ነገር እንድሕር ክትረኸቡ ተቋፂርኩም ድማ ካንስል ኣይትገብሮን ወይ ከዓ ተገዲሳ ትመፀካ ማለት እዩ doesn't play confusing games ንዓኻ ኮንፊዝ ዝገብረካ ንዓኻ ዘደርብሸካ ዓይነት ጌምስ ኣይትፃወትኒ ሓንሳ ክረኽበካ ሓንሳ ይረኽበካ ናይ ሓንሳ ይመፅን ገለ እንዳበለት ዝኾነ ጌምስ ኣይትፃወትኒ if it feels complicated all the time it usually is እንድሕር ንኽትረኽባ ዝኾነ ነገር ደሸግረካ ወይ ከዓ complicated ተኮይኑ ሓንሳብ ኦኬ ትብለካ ሓንሳብ ካንስል ትገብሮ ገለ ትስምዒታት እንድሕር ዘይትረድአካ ድርብሽ ዝበለ ስምዒታት እንድሕር ኮይኑ ናይ ብሓቂ ድርብሽ ስምዒት ኣብ ውሽጣ ሙሉእ ብሙሉእ የለኻን ማለት እዩ complicated ወይ ከዓ ንዓኻ complicated ትፈትወካን ኣይትፈትወካን ኣብ ምልክት ሕቶ ነብሳ ዋላ ስለ ዘላ ንኽተረጋግፅ ማለት እዩ እምበኣርክስ ዝኸበርኩም ተኸታተልቲ መደብ ናይዛ ቻነል ናይ ሎማዓንቲ ዝበልክዋ መደብ ኣብዚ ኣዛዚማ ኣላ ከምቲ ልሙድ ነዚ ዝሰርሑ ዘለኹ ስራሕ ብዝበለፀ ክድገፉ ንትኽእልሉ መገዲ ነዚ ቪድዮ ሸር ምግባር ሳብስክራይብ ምግባር ላይክ ምግባር እሞ እንደገፍኩም ኣይፈለየኒ ክሳብ ዝመፅእ ዘሎ ቪድዮ ንረኸብ ሰሰና እዩ